ሰላም ተኸታተልቲ ሙራኤል ቲቪ፣ ከመይ ትኾኑ? ዕድመን ጥዕናን እንዳተመነኹ ኣብ ስራሕኩምን ኣብ ህይወትኩምን ፍቕርን ሰላምን ዘለዎ እዋን ትሕልፉ ወይ ድማ ከተሕልፉን ይምነየልኩም። ስለዚ ሎማዓንቲ ብመዓልቲ ናይ ፍቑራት ቫላንታይን ደይ፣ ስለቲ ፍቕርኹም ምግላጽኩም፣ ስለቲ ምትብባዕኩም ብልቢ የመስግነኩም። ኣብዚ ግዜ እዚ ኸዓ ቁሩብ ብዙሕ ጸገማት ስለ ዘሎ፣ እስከ ገለ በዚ መዓልቲ ፍቑራት ገለ ክብል ስለ ዝደለኹ እየ። ስለዚ እዚ መዓልቲ እዚ ናይ ፍቑራት ካብ ኮነ፣ ሓደ ጽቡቕ ነገር ንፍቕሪ ዝገልጽ ነገራት ክትዛረብ ጽቡቕ ኮይኑ ይስምዓኒ። እዛ ቻነል ብሳላ ናትኩም ምትብባዕ ኣብ ጽቡቕ ደረጃ በጺሓ ኣላ። ስለዚ ካብኡ ንላዕሊ ከም ትዓቢ በዓል ምሉእ ተስፋ እየ። ናይ ሎማዓንቲ ድማ ከምዚ ናተይ መደብ ካብ መጀመርታ ክጅምራ ከለኹ፣ ኣብቲ ሕብረተሰብና ጽቡቕ ነገራት ካብ ሰብ ኣምጺኻ ናብኡ ምሕላፍ ወይ ከዓ ጽቡቕ ስነ ሓሳብ ዘለዎም ኣብዚ በዚ ናተይ ማስ ሜድያ ናብ እቲ ሕብረተሰብ ክሓልፍ እዩ ድሌተይ ነይሩ። እቲ ካብኡ ዝዓበየ ነገር ግን እዛ ቻነል ናይ ሓገዝ ንክትከውን እዩ እቲ ቀንዲ ዕላማ ነይሩ። ሕጂ ኣብ ጽቡቕ ደረጃ ትበጽሕ ኣላ ዳርጋ። መጀመርታ ብኸመይ እያ ጀሚራ፣ ኣጋጣሚ ግን ብዙሕ ምትብባዕ ኣይተረኽበን። ድሓር ግን ናብቲ ናይ ፊልም መደባት ምስ ኣተወት ኣብ ጽቡቕ ደረጃ በጺሓ ኣላ። ካብዚ ንላዕሊ እውን ክትቅጽል ናተይ ተስፋ እዩ። ንስኹም ከዓ ትሕጎስሉ መደባት ብሓንሳብ ኮይና ሓደ ጽቡቕ ነገር ንሰርሓሉ መደብ ክኸውን ደስ ዝብለኒ። ስለዚ ኩልኹም ኣብዚኣ ናተይ ዘለኹም ብልቢ የመስግነኩም። እቲ ምትብባዕኩም ቀጽልዎ። ከም ኣጋጣሚ ሎሚ መዓልቲ ፍቑራት ስለ ዝኾነ፣ ብዙሕ ሰብ ድማ ተሸጊሩ ክበኪ፣ ክሓዝን፣ ብዙሕ ጸገማት ከጋጥሞ ኣብዚ ማስ ሜድያ ንርኢ ኣለና። ስለዚ ነቲ ሕማቕ ነገር ብብዝሒ ስለ ዝስርሓሉ፣ ሰብ ከዓ ኣብ ጭንቀትን ኣብ ሽግርን ኣብ ዘየድሊ ናይ ጭንቀት፣ ናይ ነብስኻ ምጥፋእ ድዩ ካልእ ካልእ ጸገማት ይኣቱ ኣሎ። ስለዚ ከምቲ ብብዝሒ ንጽልኢ፣ ንዕግርግር፣ ንሕማቕ ነገራት ዝስራሕ ዘሎ፣ ከም ሕብረተሰብ ከዓ ንሕና እንተ ደኣ ንጽቡቕ ነገር ሰሪሕናሉ፣ ጽቡቕ ዘይቅይር፣ እቲ ሕማቕ ናብ ጽቡቕ ዘይቅየረሉ መንገዲ የለን። ስለዚ ኩልና ነቲ ጽቡቕ ነገርን ነቲ ፍቕርን ነቲ ምትሕልላይን ነቲ ምትሕግጋዝን ክንስዕቦ ጽቡቕ ነገር እዩ። ምኽንያቱ ኣባና ጥራይ ዘይኮነስ ኣብዞም ደቅና እውን የሰክፈካ። ብዙሕ ነገራት፣ ብዙሕ ጸገማት ከም ዘሎ ወይ ይርእዩ ከም ዘለዉ ርዳእና የለን መስለኒ። ምኽንያቱ እቲ ንሰዶ ኣብቲ ማስ ሜድያ ንዕኦም ብቐጥታ ስለ ዝጸልዎም፣ እሶም ከዓ ኣካልና ስለ ዝኾኑ፣ ንዕኦም ሕማቕ ታሪኽ ካብ ምግዳፍ፣ ካብ ብሕጂ ነቲ ፍቕርን ነቲ ምክብባርን ነቲ ምትሕልላይን ክንሰርሓሉ በዓል ምሉእ ተስፋ እየ። ከም ካልኣይ ድማ ኣብዚ ናተይ ቻነል ሳብስክራይብ ዝገበርኩም ሰባት፣ እንተ ደኣ ናትኩም ጽቡቕ መደብ ኣለኩም ወይ ጽቡቕ ነገር ሓበሬታ ክተመሓላልፉ እሞ ኸዓ ብዝኾነ ኣጋጣሚታት ኣብ ጽቡቕ ዘይበጽሐ ቻነልኩም እንተሎ፣ ኣብዚ ናተይ ብላይቭ ድዩ ወይ ከዓ በቲ ንስኹም ትደልይዎ ስደዱለይ እሞ ኣነ ኣብዚ ሸር ክብለልኩም፣ ነንባዕልና ተሓጋጊዝና ኣብ ጽቡቕ ደረጃ ክንበጽሕ ማለት እዩ። ምኽንያቱ ብፍላይ እተን ደቂ ኣንስትዮ ኣሕዋትና ኣብ ገዛ ኮይነን ድሰርሕኦ ስራሓት ንፈልጦ ኢና። ምስ ቆልዓ ናብራ ገለ ክብድ ዝበለ ስለ ዝኾነ፣ ስራሕን ቆልዓ ክትኣልን ካልእ ርእሱ ዝኸኣለ መሰናኽላት ኣለዎ። ስለዚ ብፍላይ ንሰን ኣብቲ ግዜ ዘለወን ዝኾነ ዓይነት መደባት ገይረን፣ መግቢ ምስራሕ ድዩ ካልእ ካልእ ዝተፈላለየ ገይረን ክመጻ ጽቡቕ እዩ ንዐን። ወላ ውሑዳት ኮነ ኣብ ወርሒ ዝመጽእ ኣታዊ ተለዎ ንዐን ሓገዝ ዝኾነን፣ ንሕና ከዓ ከም ሕብረተሰብ ነተባብዓየን። ካልእ ኣወዳት እውን ከምኡ እንድሕር ፅቡቕ መደብ ኣለኩም ነንባዕልና ነቲ ፅቡቕ ነገር እንድሕር ድፊእናሉ ፅቡቕ ኮይኑ ይስምዓኒ ብዝተኸኣለና መጠን ማለት እዩ። ከም ተወሳኺ እቲ ማስ ሜድያ ብሓቂ እንድሕር ንፅቡቕ ተጠቂምናሉስ ነቲ ሰብ ዘሐጉስ መልእኽቲ ተሰዲድና ንዓና ነቲ ሰብ ንዕረፍቲ ከም ንረክብ በዓል ሙሉእ ተስፋ እየ። ንስኻ እውን ተመሊስካ ክትሪኦ ከለኻ ደስ ኢልካ ስለ ትሪኦ እቲ ዝርኢ እውን ተመሲጡ ተሓጒሱ ስለ ዝሪኦ ብጣዕሚ ደስ ይብለካ ማለት እዩ። ስለዚ ኣብቲ ፍቕሪ ንጉየ፣ ኣብቲ ፍቕሪ ንስራሕ፣ እሱ እዩ ከዓ እቲ ዝበለፀ፣ እሱ እዩ ከዓ እቲ ንሰብ ከቕስንን ካብቲ ሽግራትን ከድሕኖ ስለ ዝኽእል በዛ ናይ ሎማዓንቲ እዛ ናይ ቫላንታይን ደይ ማለት እዩ ብምኽንያት ናይ ፍቑራት፣ እዚኣ ንእሽተይ ብዙሕ ምድላዋት ኣይገበርኩላን ግን ንእሽተይ መደብ እያ። ስለዚ፣ ኣብ ዘለኹሞ ፍቕሪ ሰላምን ይምነየልኩም። ካልእ ዝኾነ ተወሳኺ ሓሳብ ተለኩም ኣብ ኮመንት ጸሓፉ። ፍቕርን ሰላምን የውርደልና። ኩልና ነንባዕልና ተደጋጊፍና ኣብ ጽቡቕ ደረጃ ከም ንበጽሕ ይኣምን እየ። ካባይ እትደልይዎ፣ ከም ሰብ ድልው እየ። ዝኾነ ነገር ከም ዝግበር፣ ወይ ከዓ ከም ዘሎ ከምዚ ሕሸካ ወይ ከምዚ ንግበር ተልኩም ብሓንሳብ፣ ደይንገብረሉ ምኽንያት የለን። እቲ ቀንዲ ዓላማ ግን ጽቡቕ ነገራት ምሕላፍ ኣብዚ ማስ ሜድያን ሕብረተሰብና ንሕግዘሉ መንገድን ነንባዕልና ንሕግዘሉ ምኽንያት መንገዲ እንተተረኺቡ ጽቡቕ እዩ። እዚ ኸዓ ኣነ ብምሉእ ልበይ ይቕበሎ። እንተ ደኣ ንስኹም ተቐቢልኩሞ ኸዓ ክትስዕብዎን ክትድግፉንን በዚ ኣጋጣሚ ይላበወኩም። ስለዚ ብሩኽ ናይ ቀዳም ሰንበትን ይግበረልና። ሰላም ንዓኹም። ቻው። Orion TV.